ሬድዮ ኤረና። ዕለታዊ ዜና። ኣብ ጋቦን ኣብ ዝካየድ ዘሎ መበል 15 ቅድድም ብሽክለታ ላ ትሮፒካል ኣሚሳ ቦንጎ፣ ሃገራዊት ጋንታ ኤርትራ ነቲ ውድድር ዓብሊላቶ ከም ዘላ ማዕከናት ዜና ስፖርት ካብታ ሃገር ሓቢረን። ብፍላይ 107 ኪሎ ሜተር ኣብ ዝሸፈነ ካልኣይ መድረኽ ናይቲ ቅድድም፣ ኤርትራውያን ኣብ ኩሉ ዝተዳለወ ውድድራት ነዚ ቀረባ ኣርባዕተ ማልያታት ክውንንወን ምኽኣሎም ኣተኩሮ ስሒቡ። ኣብቲ ብ21 ጥሪ ዝተኻየደ ውድድር፣ ኤርትራውያን ተቐዳደምቲ ናትናኤል ተስፋጽዮን ብጫ ማልያ፣ ሄኖክ ሙሉብርሃን ቀጠልያ ማልያ፣ ዳዊት የማነ ድማ ነጠብጣብ ማልያ ዓቐብ ወኒኖም። ኣብዚ ካብ 20 ክሳብ 26 ጥሪ ዝካየድ ዘሎ መበል 15 ቅድድም ብሽክለታ ዙር ላ ትሮፒካል ኣሚሳ ቦንጎ፣ ኤርትራ ትርከበን ሸሞንተ ሃገራውያን ጋንታታት ክሳተፋ እንከለዋ፣ ሸውዓተ ድማ ናይ ውልቂ ክለባት እየን። ናይ ሎሚ ዓመት ውድድር ላ ትሮፒካል ኣሚሳ ቦንጎ ተቐዳደምቲ ሸውዓተ መድረኻት ዘጠቓለለ 1035 ኪሎ ሜተር ርሕቀት ክሽፍኑ እዮም። ዙር ላ ትሮፒካል ኣሚሳ ቦንጎ ናይ 2.1 መዐቀኒ ዘለዎ፣ ኣብ ኣፍሪቃ ብዕቤቱ ቀዳማይ ደረጃ ዝስራዕ ኣህጉራዊ ቅድድም ብሽክለታ እዩ። ቅድድም ኣሚሳ ቦንጎ ብስም ጓሉ ነቲ ንጋቦን ን42 ዓመታት ዝመርሐ ሓደ ካብ ዕሉላት ውልቀ መለኽቲ ኣፍሪቃ ዑመር ቦንጎ ንመዘከርታኣ ዝተዋህበ እዩ። ዑመር ቦንጎ ኣብ 2009 ብሞት ድሕሪ ምእላዩ ወዱ ስልጣን ተረኪቡ ክሳብዚ ዕለት እዚ ይመርሕ ኣሎ። ነዛ ግዝኣት ፈረንሳ ዝነበረትን ብነዳዲ ሃብታም ዝኾነትን ጋቦን ካብ ዕለት ናጽነት ኣትሒዛ ኣቦን ወድን ጥራይ ን52 ዓመታት መሪሖም ኣለዉ። ካብ 2006 ኣትሒዙ ዓመታዊ ዝካየድ ኣህጉራዊ ቅድድም ብሽክለታ ላ ትሮፒካል ኣሚሳ ቦንጎ ነታ ሃገር ምስሊ ምልኪ ሓንቲ ስድራ ቤትን ሕማቕ ምሕደራን ጥራይ ንኸይትሕዝ ሓጊዝዋ ይርከብ። ምምሕዳር ትራምፕ፣ ኤርትራ ኣብ ልዕሊ እትርከበን ሸውዓተ ሃገራት ተወሳኺ ናይ መገሻ እገዳ ከተግብር ከም ዝኽእል ንሰበ ስልጣን እታ ሃገር ብምጥቃስ ዎል ስትሪት ጆርናል ሓቢራ። ኣብዚ ናይ እገዳ መደብ ምስ ኤርትራ ተረቑሐን ዘለዋ ሃገራት ሱዳን፣ ታንዛንያ፣ ናይጀርያ፣ ሚያንማር፣ ቤላሩስን ካዛኺስታንን እየን። እቲ እገዳ ብንግድን ካልእን ዝገሹ በጻሕቲ ሃገርን ኣብ ኣሜሪካ ንምንባር ቪዛ ንዝሓቱ ዘተኮረ ምዃኑ እቲ ምንጪ ኣመልኪቱ። ብመሰረት እቲ ምንጪ፣ ገለ ሃገራት እውን ካብ ዲቪ ሎተሪ ክእገዳ እየን። መንግስቲ ኤርትራ ካብ ኣሜሪካ ንዝስጎጉ ሓተትቲ ዑቕባ ክቕበል ፍቓደኛ ብዘይምዃኑ፣ ምምሕዳር ትራምፕ ካብ መስከረም 2017 ኣትሒዙ ንዝተፈላለዩ ቪዛታት ንዝሓቱ ኤርትራውያን እገዳ ኣንቢሩ እዩ ጸኒሑ። ካብ 5 ጥሪ 2018 ኣትሒዙ ኣብ ልዕሊ ኤርትራ ተወሳኺ እገዳ ተነቢሩ ከም ዘሎ ክፍሊ ጉዳያት ወጻኢ ኣሜሪካ ምእዋጁ፣ ኤምባሲ ኣሜሪካ ኣብ ኤርትራ ኣብ መርበብ ሓበሬትኡ ኣስፊሩ ይርከብ። ኣብዚ እዋን እዚ ድማ ምምሕዳር ትራምፕ ኣብ ልዕሊ ኤርትራ ተወሳኺ ናይ መገሻ እገዳ ንምትግባር እማመ ምቕራቡ ኣረጋጊጹ ኣሎ። ምምሕዳር ትራምፕ ኣብ ስልጣን ኣብ ዝመጻሉ ምስ ሽበራን ካልእን ብዝተሓሓዝ ኣብ ልዕሊ ሸውዓተ ሃገራት ዓረብን እስላምን ናይ መገሻ እገዳታት ምንባሩ ኣይርሳዕን። ሓይልታት ጸጥታ ሱዳንን ሊብያን ዜጋታት ኤርትራን ኢትዮጵያን ምዃኖም ዝጠቐስዎም 107 ስደተኛታት ኣብ ዶብ ክልቲኤን ሃገራት ከም ዝሓዙ ገሊጾም። ኣዛዚ ናይቲ ብልፍንቲ ዝቖመ ሓለዋ ዶባት ሱዳንን ሊብያን ኣንዋር ነጉዲ ነቶም ስደተኛታት ኣብ ሰሜናዊ ዞባ ሱዳን ደንግላብ ዝተባህለ ከባቢ ድሕሪ ምትሓዞም ዘድሊ ቀዳማይ ረድኤት ተገይሩሎም ናብ ክፍሊ ኢሚግሬሽን ሱዳን ክርከቡ ምዃኖም ሓቢሩ። መንግስቲ ሱዳን ነዞም ናብ ሊብያ ክሰግሩ ዝተታሕዙ ስደተኛታት ነናብ ዓዶም ከይሰጎም ስግኣት ኣሎ። ኣብ ዝሓለፈ ቅንያት ናብ ግብጺ ክሰግሩ ዝተታሕዙ ሸውዓተ ደቂ ኣንስትዮ ዝርከብዎም 10 ኤርትራውያን ናብ ኤርትራ ክስጎጉ ቤት ፍርዲ ሱዳን እኳ እንተወሰነ፣ ብተጣበቕቲ መሰላትን ትካላት ስደተኛታትን ድሕሪ ዝተገብረ ጻዕርታት ግና ዑቕባ ክሓቱ ናብ መዓስከር ሸገራብ ክሰጋገሩ ምዃኖም እዩ ተገሊጹ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ተኸታተልቲ መደብ መንእሰያት፣ ከመይ ትቕንዩ? ኣብ ዘለኹሞ ደሓን ክትህልዉ ተስፋና እዩ። ንሎሚ እውን ከምቲ ልሙድ ንዓኹም ይኾኑ እዮም ዝበልናዮም መደባት ሒዝና፣ ንሕናን ስደትን ኣብ ትሕቲ ዝብል ኣርእስቲ ዝተጻሕፈ ኣርእስቲ ስደትን፣ ዓለም ከመይ ኣላ፣ ንዝብል ሓድሽ ርኽበትን ሒዝና መጺና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ምክትታል። መደብ መንእሰያት ኣብ ሬድዮ ኤረና። መን እየ ስመይ? ከተማ ቲልቡሩኽ ብእግረይ ሓሪሰያ ውዒለ። ብዘይካ መብራህቲ ትራፊክ ማለት ሴማፎሮ ደው ዘበለኒ ኣይነበረን። ሓሓሊፈ ኣብቲ ዓንዲ ናይቲ ሴማፎሮ ዝተጠቅዐ ምልክታ ኣንብብ ነይረ። መብዛሕትኡ እቲ ምልክታታት ብዛዕባ ዋግኡ ዝወረደ ኣቑሑ፣ ብዛዕባ ሓዳስ ዝተኸፈተት ቤት ብልዒ፣ ብዛዕባ ንሕሙማት ካንሰርን ዲሜንሽያን ንምድጋፍ ዝግበር ጉያ እግሪ እዩ። ካብ ኩለን ቀልበይ ዝሰሓባኒ ምልክታ ግዳ እተን ናይ ኣዳልዩና ምልክታ እየን። መን ደኣ እዩ ጠፊኡ ደቀይ? ጻዕዳ ድዩ ጸሊም? ሰብኣይ ድዩ ሰበይቲ? ቆልዓ ድዩ በጽሒ? ዝረኣየ ዓይኑ ብርሃ። ድሙ እያ። ኡፍ፣ ድሙ እያ ጠፊኣ። እታ ጠፊኣስ እትድለ ዘላ ድሙ ጓል ዓመትን መንፈቕን ኮይና ላውራ እያ ትበሃል። ስማ ኣብቲ ኣብ ክሳዳ ዝተንጠልጠለ ሰንሰለት ተወቒሩ ኣሎ። ጻዕዳ ኮይና ጭርኣ ጸሊም እዩ። ኣብ ግንባራ እውን ልቢ ትመስል ጸላም ኣላታ። ዓይና ንኽትሪኦ ዘብህግ ሰማይ እዩ ዝመስል። ኣዝያ እድብትን መስተውዓሊትን ድሙ እያ። ከቢድ ጸገም ገጢምዋ ክኸውን ኣለዎ እምበር፣ ካብ ገዛ ወጺኣ እውን ሓዲራ ኣይትፈልጥን እያ። ዋናታታ ኣብ ከቢድ ሻቕሎት ይርከቡ። ህይወቶም ብዘይታ ድሙ ጨው የብሉን። ኣብታ ሓንቲ ዓንዲ ሴማፎሮ ኸኣ ፒተር ዝበሃል ማንቲለ ጠፊኡ ተባሂሉ ኣሎ። ሓመዳዊ ሕብሪ ዘለዎ ኣብ ሾህ ዝኾነ ማንቲለ እዩ። ኣብ ልቡ ግዳ ክፍኣት ዝበሃል የብሉን። ንድራር ዝተቐረበትሉ ካሮቲ ልኽፍ ከየበለላ እዩ ተሰዊሩ። ምሸት ምድሪ ናበይ ክኸይድ ይኽእል? ኢደ ሰብ ድዩ ሓሊፍዎ? ወላ ብመደብ ዝገብሮ ዕንደራ እዩ? ዝፈልጥ የልቦን። ብሰንኪ ግርህነቱ ብዙሕ ጉድኣት ክወርዶ ይኽእል እዩ። ዋናታቱ ድቃስ ስኢኖም ኣለዉ። ኩሉ ቀልቦም ምስ ፒተር እዩ ዘሎ። ንፒተር ዝረኸቦ ጉንዖ ኣለዎ። እቲ ጉንዖ እንታይ ምዃኑ ዝገልጽ ሓበሬታ ግዳ የለን። ትሕዝቶ ናይተን ምልክታ ዘስሕቕ እኳ እንተኾነ፣ ንዝጠፍአ እንስሳ ክንደልዮን ከነድልዮን ከም ዘለና ዝምህር ኣዝዩ ሰብኣዊ እዩ። ደው ኢልካ ክትሓስብ እውን ይድርኽ እዩ። ሓቂ ይሓይሽ፣ ላውራን ፒተርን ዕድለኛታት እዮም። ጠፊኦም ኢሉ ዝደልዮምን ዘድልዮምን ዓጽመ ስጋ ረኺቦም ኣለዉ። ኣብዚ ዘለኽዎ ዓዲ ጠፊኦም ከብቅዑ ዝሓተሎም ዝሰኣኑ ብዙሓት ኤርትራውያን መንእሰያት ኣለዉ። እቲ ምጥፋእ ግዳ ከምቲ ምጥፋእ ክበሃል እንከሎ ዝርድኣና ካብ ዓይኒ ሰብ ምጥፋእ ኣይኮነን። እዚኣቶምሲ ሓዲድ ህይወት ስሒቶም ካብ ገዛእ ነብሶም እዮም ጠፊኦም ዘለዉ። ተገዲሱ ነብሶም ዘዳልዮም ሰብ የለን። እቲ ኣብ ገለ እዋን ከዳልዮም ዝፈተነ ኸኣ ረብሪቡ ዝገደፎም እዩ። ለቀነ ሓደ ካብዞም መንእሰያት ናብቲ ከም ተርጓሚ ኮይነ ዝሰርሓሉ ቤት ጽሕፈት መጺኡ ነይሩ። ኣይፋሉን፣ ሰብ እዩ ሒዝዎ መጺኡ። ብዕብራን ዝተወድአ ኸደራይ መንእሰይ እዩ። ምናልባት እውን ቀይሕ ነይሩ ክኸውን ይኽእል እዩ። ስሪኡ ታሕቲ ወሪዱ፣ ጫምኡ ተገይጹ፣ ካናቴርኡ ሓመድ ሰትዩ፣ ጃኬቱ ዘቢሉ፣ ካን ካብ ንቡር ትርኢት ወጻኢ እዩ ኮይኑ። ባኒ የብሉን፣ ገዛ የብሉን። እንተረኸበ ክበልዕ እዩ፣ እንተዘይረኸበ ኸኣ ኣብ ዝረኸባ ኩርናዕ ከብዱ እናሓኸኸ ክሓድር እዩ። ነብሱ ከይተሓጽበ ነዊሕ ስለ ዝገበረ ይመስለኒ ብደው ጨንዩ። ዝዘገፈ ጸጉሪ ርእሱ ኸኣ ዶሮና ሰትዩን ተጠናኒጉን ነይሩ። እዚ ኩሉ ብሰንኪ ወልፊ ድራግ እዩ። ኣብ ሆላንድ ድራግ ከም ቆጽሊ ሻሂ ፈቐዱ እዩ ዝሽየጥ። ከምኡ ስለ ዝኾነ መንገዲ ክትስሕት ኣዝዩ ቀሊል እዩ። "መን ኢኻ ስምካ?" ኢደይ ንሰላምታ እናዘርጋሕኩ እየ ሓቲተዮ። "እንድዒ፣ መን እየ ስመይ? መን እየ ኣነ?" ነቲ ሒዝዎ ዝመጸ ሰብ ተገምጢሉ ሓቲትዎ። ሰላም እውን ኣይበለንን። "ርእዩኒ ዲኸ?" ወልፉ ስለ ዘይዐገሰ ሓውሲ ደቂሱ እዩ መሊሱለይ። "ሮቤል፣ ሮቤል እዩ ስሙ።" እቲ ዘሰነዮ እዩ መሊስለይ። "ክንደይ ዓመት ጌርካ ኣብዛ ዓዲ?" "ክልተ ድየ ሽዱሽተ? እንድዒ? ራብዓይ ዓመቱ ገይሩ ኣሎ። ኣብ ካምፕ እየ ዝፈልጦ። ከመይ ዝበለ ስነ ስርዓት ዘለዎ ወዲ እዩ ነይሩ።" ሕጂ እውን እቲ መሰነይቱ እዩ መሊሱለይ። ክንደይ ገይሩ ከምዚ ካብ ዝኸውን? ሕጂ ደኣ ዝያዳ ዓመት ይኸውን እዩ። እሞ እንታይ ክሕግዞ? እንታይ እዩ ደልዩ? ኩሉ ወረቓቕቱ ኣጥፊእዎ እዩ። ወረቓቕቱ ሕተተሉ። ቅድም ክብል ከም ሰብ፣ ድሕር ክብል ከም ኤርትራዊ ብርቱዕ ሓዘን ተሰሚዑኒ። ሰብ ጠፊኡ ክበሃል ግድን ድዩ ካብ ዓይኒ ክስወር ዘለዎ? ካብ ገዛእ ነብሱ ዝጠፍአ ሰብከ ከም ጥፉእ ዶ ኣይኮነን ዝቑጸር? ንገዛእ ነብሰይ ሓቲተያ። እዚ ወዲ እዚ ንኣብነት ንወላዲቱ ኣብ ኤውሮጳ እዩ ዘሎ። ንዓይን ነቶም ብቐረባ ንሪኦ ዘለናን ግን ጠፊኡ እዩ። ምስኡ ኾይንካ ነዛ ገዛእ ነብሱ ክረኽባ ምሕጋዝ ከድልዮ እዩ። ከምዚኦም ዝበሉ መንእሰያት ኣብ ፈቐድኡ ክህልዉ ይኽእሉ እዮም። እንታይ ንገብር ኣለና? ሃየ እስከ ንምሕጋዞም እጅገና ንሰብስብ። እቶም ድራግ ትተናኽፉ ዘለኹም ደቂ ዓደይ ከኣ ብእዋንኩም ካብዚ ሓውና ተምሃሩ። ሕጂ እንተዘይተሰሚዑኩም ጽባሕ ንግሆ ስምኩም እውን ሰብ እዩ ክነግረኩም። ዓወት መንግስተኣብ፣ ስቲኽቲንግ ገዛና። ዝኸበርኩም ተኸታተልቲ መደብ መንእሰያት፣ መደብኩም መደብ መንእሰያት ዓለም ኣበይ በጺሓ ኣላ ኣብ ትሕቲ ዝብል ኣርእስቲ ብሓድሽ ርኽበት ሮቦት ሒዛትልኩም መጺኣ ኣላ። ክትከታተሉ ደጊምና ንዕድም። ሬድዮ ኤረና። ካብ ዝተፈላለያ ዩኒቨርሲታት ዝተዋጽኡ ተመራመርትን ክኢላታት ኮምፒተርን ካብ ዋህዮ ዕሸል እንቁርዖብ ህያው ሮቦት ከም ዝሰርሑ ኣፍሊጦም። እዞም ካብ ቱፍትስ ዩኒቨርሲቲ፣ ዩኒቨርሲቲ ቨርሞንትን ዊስ ኢንስቲትዩት ሃርቫርድን ዝተዋጽኡ ተመራመርቲ ነዚ ዘፍለጡ ኣብዚ ሒዝናዮ ዘለና ወርሒ ጥሪ እዩ። ክሳብ ሕጂ ተረኺቡ ብዘሎ ሓበሬታ መሰረት፣ እዞም ድሮ ዜኖ ሮቦትስ ተባሂሎም ተሰምዮም ዘለዉ ሓውሲ ህያው ሮቦት ፕሮግራም ተገይሮምን ዝተዋህቦም ትእዛዝ ተቐቢሎምን ከም ሮቦትን ከም ህያውያንን ክንቀሳቐሱ እዮም። ከም ዝፍለጥ፣ ዓለም ኣብ ዝተፈላለዩ ዕማማት ክነጥፉ ዝኽእሉ ሮቦታት ክትሰርሕ ጸኒሓ እያ። ምምሃዝ ናይ ዝተፈላለዩ ሮቦት ከኣ ኣብ ምዕባለ ዓለም ዕዙዝ ኣበርክቶ ክገብር ጸኒሑን ኣሎን። እዚ ናይ ሕጂ ምህዞ ፍሉይ ዝገብሮ፣ ኣቐዲሞም ዝስርሑ ዝነበሩ ሮቦታት መካኒካል ጥራሕ ክኾኑ እንከለዉ፣ እዚ ናይ ሕጂ ግን ካብ ህያው ዋህዮ ተሰሪሑ ብፕሮግራም ክንቀሳቐሱ ከም ዝኽእሉ ስለ ዝተገበረ እዩ። ጆሽዋ ቦንዲጋርድ ዝበሃል ናይ ኮምፒተር ክኢላን ተመራማርን ዩኒቨርሲቲ ቨርሞንት ነዚ ሓድሽ ምህዞ ኣመልኪቱ ንመራኸቢ ብዙሃን ኣብ ዝሃቦ ጋዜጣዊ መግለጺ፣ ዜኖ ሮቦትስ ህይወት ዘለዎም ማሽን እዮም። ከምቶም ንፈልጦም ሮቦት ኣይኮኑን። ኣብ ሓደ ምድብ ነቐምጦም ህያው ፍጥረት እውን ኣይኮኑን። ጥበብ እዮም። ፕሮግራም ክትገብሮም እትኽእል ፍጥረት እዮም ብምባል ገሊጽዎም። ዜኖ ሮቦትስ ናይ መካኒካልን ህያውን ባህሪ ከም ዘለዎም ተገይሮም ስለ ዝተሰርሑ፣ ጉድኣት ክወርዶም እንከሎ፣ ከም ኩሉ ፍጡር ገዛእ ርእሶም ከሕውዩ ክኽእሉ እዮም። ኣብ ኣተሃናድስኦም እንተ መጺና ኸኣ፣ 1 ሚሊ ሜተር ዓቐን ዘለዎም ኣዝዮም ደቀቕትን ንኽውሕዙን በሲዖም ንኽኣትዉን ከም ዝኽእሉ ተገይሮም ብኮምፒተር ኣልጎሪዝም ዲዛይን እዮም ተሃንዲሶም። ከም ትጽቢትን ተስፋን እቶም ተመራመርቲ፣ ዜኖ ሮቦትስ ንኸባቢ ዝብክል ፕላስቲክን ውጽኢቱን ብምብላዕን ብምሕቃቕን ከባብያዊ ብከላ ክከላኸሉ እዮም። ከም ዝፍለጥ፣ ፕላስቲክ ሓደ ካብቶም ቀንዲ ንዓለምና ዝብክልዋ ዘለዉ ሓደገኛታት ባእታ እዩ። ኣብ መዓልታዊ ህይወትና ተጠቒምና ኣብ ፈቐድኡ እንስንድዎ ፕላስቲክ ወይ ፌስታል ወይ እውን ብተለምዶ ቆራዕራዕ እንብሎ ብቐሊሉ ስለ ዘይሓቅቕ፣ ኣብቶም ዝበልዕዎም እንስሳታት ባሕርን ምድርን ዘውርዶ ሞትን ስቓይን ኣዝዩ ከቢድ እዩ። ብተወሳኺ ኣብ ፍርያምነት መሬት ዝጻወቶ ኣሉታዊ ተራ እውን ኣቃሊልካ ዝረአ ኣይኮነን። በዚ መንጽር እዚ ክረአ እንከሎ፣ ምህዞ ዜኖ ሮቦትስ ከባብያዊ ብከላ ንምቅላስ ቀላሲ ተራ ክጻወት ትጽቢት ተነቢሩሉ ዘሎ ኣገዳሲ ምህዞ ናይዚ ዓመት እዩ። ብተመሳሳሊ፣ ኣብ መዳይ ጥዕና እውን ነታ መድሃኒት ዘድልያ ዘሎ ኣካል፣ ከም ኣብነት ልቢ፣ ጸላም ከብዲ ወይ እውን ኩሊት ፈልዩን ብቐጥታ ዘድልየን መድሃኒት ኣብ ምብጻሕ ዕዙዝ ተራ ክጻወት ትጽቢት ኣሎ። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ኣዳሊናዮ ዝነበርና መደብ ከም ዝተኸታተልኩሞ እዩ ነይሩ። ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም። ሰላም ቅነ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።